سلام زي خبركم تخطاتلتي بين تي في نلوم سوني 13 سنة زدت تدالو على توزينات تزلكم متيلخو كم وتروك حساب فصام دباتنا نخت كتاتلنا ندعدمكو بقدامنت ارئست زينا من حدار بايدن هنا بإيرترا أمباسادر نايم مدابوتن كم زي بلو تقاليتو إثيوبيا ودب بربرا زنبرا 1900 بركي كاسيراتو تيك توك أب هو هنا مجمرا غزي زدالوت علم قد تبل كبريطانيا ناب رواندا قدامو تملستي حتى تعوبه 10 كم زي اخلو 5 تقلصن كالن زدهسس مدبات حيزلكم مصيلخو سناي ناي مكتتال غزي انداتمنخم ابزا چانال دما ناي وترو تخاتلتي نختكونو سبسكرايب بمغبار ناي دول ملكت كتوقو بخبري يقدمكم من حدار بايدن هنا بإيرترا أمباسادر ناي ممدابوتن كم زي بلو تقاليصو أمريكا إيرترا بتركبن 15 هاجرات أفريقيا سمولو سلطان أمباسادرات كيمدبتو لياصنيحام بيت منغست أمريكا وايت هاوس كم وداتا ورح جنبوتات حيزو ناب شدشت هاجرات أفريقيا أمباسادرات كون زرقهم دبلوماسيات نابايتو سنة أقربولهم منغستي سب مولو سلطان أمباسادرات زيرو حالن 9 هاجرات إيرترا إثيوبيا زيمبابوي نيجر رواندا غابون سيشلز موريشينسن ناميبيان تاريفن بريزيدنت جو بايدن بزي كاناب إيرترا نابتن كالوت ببغزيو أمباسادرات ناي مداب تخلو كم زلوه تنتنتي ملكتهم أمريكا كاب كلتشحن 10 تنات حيزان زيز حلف 10 عامتات إيرترا بعل مولو سلطان أمباسادر أيصنحن من حدار بايدن انتخونون هنا بإيرترا أمباسادر ناي مدابوتن كم زي بلو دبلوماسيات تاغري انفتم امريكا باسمرا زركب امباسي ان زحلف 10 عامتات بفصام غدات وي تشارج دي افيرس يا تمرهم كابتل تشن 19 تنات يزو فصام غدات امباسي امريكا اب إيرترا زلو ستيفن ووكر ستيفن ووكر كابتوم قرميو زنبرو امريكاوያን كالوت اب إيرترا زمدبروم ناي وصاي هاغرات دبلوماسيات فيلي زبلو اب إيرترا አሉህን ዝብሉ ምጋሰበው መስላት ይሁን ካልምስ አሜሪካ ዘይ ቀዱ ነጥብታት ብጉድ اب ማህበራዊ ሚዲያ بفلاي اب فيسبوك زصحف مخانيو ኢትዮጵያ ወደ በርበራ ዘነበር 1900 ብርኪ ከሲራቶ ኢትዮጵያ ብረሰም محدار ሶማሊላንድ ወደ በርበራ ዘነበራ ናይ 1900 ብርኪ ከምዝ خسرتو መንግስት ናይ ታረሰም محدار አፍሊጡ ኢትዮጵያ ወደ በርበራ ዘነበራ ናይ ብርኪ ዋንነት ከተከስሮ ዝኻለት ወጋዓዊ ውዕል ንምፍጻም ዝተዋባ ናይ ግዜ ገደብ ስለ ዝሐለፈ ምዃኑ ሚኒስትር ፋይናንስ ሰይድ አሊ ሺርህ ብምጥቃስ ዘ ኢስት አፍሪካን አቃሊሁም ሓደ ካብቲ ኣብ ግዜው ክፍጽም ዝነበሩ ውዕልነት ወደ ብንምህናጽ ኢትዮጵያ ዝተሓተተቶ እጃም ኣብ ግዜው ክትከፍሎ ዘይምኻላ ምዃኑ ሚኒስትር አምስ ሚሩሉ ኣብ 2017 ናብ ዝተበጽሐ ስምዕ 51 ሚታዊት ወደ በርበራ በኩባንያ ዲፒ ወርልድ ናይ ሕብራት ኢማራት ዓረብ 30 ሚታዊት በመንግስት ርዕሰ ምሕዳር ሶማሊላንድ እቲ 19 ሚታዊት ድማ በመንግስት ኢትዮጵያ በብርኪ ክውነን ዝብልዩ ሕብራት ኢማራት ዓረብ በአገልግሎት ወደ ምርጋፍን ምጽዓንን ኮንቴነርን ካልን መሳለጥያታትን በምትኳር ህንጻው ስርዓት ከተተግብር ኢትዮጵያ ድማ በዘካቲ ዝኽፈለ ጃም ክሳብ ዶብ ሶማሊላንድ ዝርግሕ 260 ኪሎሜትር ጽርግያ ከተሃንጽ ዝብል ነጥብታት አካለት ስም ኢኔሩም ተሰምመኑ ሉላውነት ሓድነት ሶማል ዝግህስ ይምባል ፌደራላዊ መንግስት ሶማል ኣብተ ዋንቲ ተቃውዩም ወዩም ደህሩ ኣብ ኩሉ ኩርናት ኢትዮጵያ ዝተነትጎህ ግጭታት ብፍላይ ድማ ኣብ ትግራይ ኣብ ዝካየድ ዘሎ ኩናት ተጸሚዱ ዝርከብ መንግስት ኢትዮጵያ ንዋል ሓደ ካብቲ ዝተጠቕሰ ነጥብታት ከማለ ከም ዘይካለዩ ቦግን ርዕሰ ምሕዳር ሶማሊላንድ ዝግለጽ ዘሎ መንግስት ኢትዮጵያ ብዛዕባ ዝቦግን ርዕሰ ምሕዳር ሶማሊላንድ ዝተዋሃበ መግለጺ ወጋዓዊ መልሲ ክህበሉ ተጽቢት ይግበር ቲክቶክ ኣብ ህዋን መጀመሪያ ግዜ ዘዳለወት ዓለም ኩድ ተብል أبواب بزي مكورات نوح زت وعزت أوروباويت تفرتنيا تبهلا تاريخ سنيده زت سنحت يام حجد ما بخاله حدش تاريخ أب عالم كتفلت باقي علام إذا حدش تاريخ أب عالم هم دبر تفر ISS كوينه تيك توك فيديو زد دالوت فلاميتي تفرتنيا بمخانه زت مزجبيوم كريستوفيري تيتوم أب زوان زي أب تيك توك زفنوتم فيديوهات مليونات زغتصر تراينت ترخيبهم كخوب محبراوي مرخيبتات كتكون غيرهم والوم إذا فلاميتي تالي
ኤርትራዊት ጓል አንስተይቲ ጠፈርተኛ ዝኾነት ክሪስቶፍ ፌሬቲ ቲክቶክ ኣብ ዝለዓለ ደረጃ ተፈላጥነቱን ንኽበጽሕ ኣበርክቶ ከም ዝገበረት ይዝረበላሎም ክሪስቶፍ ፌሬቲ ንመጀመርታ ግዜ ኣብ 2014 ናብ ህዋ ተጓዒዛ ሽዑን 199 መዓልታት ኣብ ዓለም ለኸ መደበር ጠፈር ወይ ከዓ ISS ብምጽናሕ ዝነውሐ ግዜ ዘመዝገበት ጓል አንስተይቲ ጠፈርተኛ ተባሂላ ነይራ እንተኾነ ነዚ ክብረ ወሰን ብ2017 ብዋጊ ዊትሰን ኣብ 2019 ድማ ብክሪስቲና ኮች ተወሲዱ እዛ ጠፈርተኛ ትካል ጠፈር ኤውሮፓ ካብ ሚያዝያ 2022 ናብ ምድሪ ምስ ተመልሰት ኣብ ጠፈር ኮይና ዘዳልወቶም ቪድዮታት ተፍኑ ዘላ ደራሲ ፊልም ዘ ሂቺፒካገርስ ጋይድ ቱ ዘ ጋላክሲ ዘርእስታ ታታሊት ፊልም ንዝኾነ ዳግላስ ኣዳምስ ንምዝካር ዘዳልወታ ሓንቲ ፍሊት ቪድዮ ኣብ ቲክቶክ ልዕሊ 17 ሚልዮን ግዜ ተራያላ ሓንቲ ካብ ግዜ ብጋሳት ሒዙ ክሳብ ኣብ ጠፈር ዝሰፍሩ ዘሎ ተኸታታሊ ዘርእየት ቪድዮ ድማ ዛጊት እዚ ጽሑፍ ክሳብ ንዳልወሉ እዋን ጥራይ 1.2 ሚልዮን ግዜ ተራያትላላ ክሪስቶፍ ፌሬቲ ኣብ ዝቕጽል 10 ዓመታት ብዙሓት ሰባት ካብ ሃዋሁ ምድሪ ሓሊፎም ክጓዓዙ ከም ዝኽእሉ ተኣምን ካብ ብሪጣንያ ናብ ሩዋንዳ ቀዳሞት ተመለስቲ ሓተት ዕቑባ 10 ከም ዘይኣኽሉ ተገሊጹ ፈለማይ በረራ ተመለስቲ ሓተት ዕቑባ ካብ ብሪጣንያ ናብ ሩዋንዳ ቁጽሪ ተመለስቲ 10 ከም ዘይበጽሕ ምንጭታት ሓቢሮም ክፍሊ ውሽጣዊ ጉዳያት ብሪጣንያ ጽባሕ ሶሉስ ነፋሪት ንኽብገስ ክፍቀደሉ ድዩ ኣይክፍቀድን ይግባይ ሰማይ ቤት ፍርዲ ድሒሩ ኩስን ምዃኑን ተፈሊጡሎም ተሓለቕትን ስደተኛታትን ዝሓለፈ ሰሙን አንጻር ፖሊሲ መንግስቲ ኣብ ላዕለዋይ ቤት ፍርዲ ዝተዋህበ ትእዛዝ ክዕወቱ ኣይከኣሉን እንተኾነ ናብ ርእሰ ከተማ ሩዋንዳ ኪጋሊ ክጥርዙ ዝሕሰብ ዘሎ ቁጽሪ ሓተት ዕቑባ ብቕጽበት እናም ቆልቆለ ይኸይድ ከም ዘሎ ይግመት ካብቶም ፈለማ ክምለሱ መደብ ተታሒዙሎም ዝነበረ 37 ሰባት ክስ ዘመናዊ ህባርነት አንጻር ሰብኣዊ መሰላትን ብዝተኣሳሰረ ሕጋዊ ብድሆታት እቲ ቁጽሪ ኣዝዩ ክጎድል ምኽንያት ከም ዝኾነ ገሊጹ ክሳብ ዝሓለፈ ዓርቢ ዝነበረ ሓበሬታ 130 ዝኾኑ ሰባት ክጥረዙ ከም ዝኽእሉ ክግለጽ ዝጸንሐዩ ብሪጣንያ ገለ ብዘይሕጋዊ መንገዲ ናብ መሬታ ዝኣተወ ሓተት ዕቑባ ናብ ሩዋንዳ ምልኣኽ ነቲ ውሕስነት ዘይብሉን ጀላዊ ዝግበር ዘይሕጋዊ ምስጋር ሰባት ከዳኸም ከም ዝኽእል ክትገልጽ ጸኒሓ እቲ ፖሊስ ቤት ጽሕፈት ውሽጣዊ ጉዳያት ኣመልኪቱ ዝቐረበ ናይ ይግባይ ጻውዒት 80 ሚእታዊት ኣባላት ሓይሊ ዶብ ብዝውክሉ ማሕበራት መንግስታውያን ንግዳውያን ኣገልግሎት ወይ ከዓ PCS ምስ ትካላት ግብረ ሰናይ ብምትሕባር ዝቐረበዩ ኣሳይሉም ኤድ ዝተባሃለ ኣካል ትካል ግብረ ሰናይ ስደተኛታት ኣብ ልዕለቲ ናብ ምብራቕ ኣፍሪቃዊት ሃገር መስርሕ ምጥራዝ ብምቅዋም ኣቤታቱ ከስምዕ ድሕሪ ምሕታቱን እቲ ጉዳይ ሎሚ ሶኒ ብፍሉይ ኣብ ቤት ፍርዲ ክስማዕ ምዃኑ ተፈሊጡሎም ፖሊስ ሩዋንዳ በማሕበራት ግብረ ሰናይ መራሕቲ ሃይማኖት ተቃወምቲ ውድባት ከምኡውን ብሉል ዌልስ ዘስካሕክሕ ተባሂሉ ብተሪር ክንቀፍ ከም ዝጸንሐ መጽሔት ታይምስ ሓቢሩ ላዕለዋይ ኮሚሽነር ሩዋንዳ ኣብ ዓባይ ብሪጣንያ ጆንስተን ቢስቲን ጋያ ንጋዜጣ ዴይሊ ቴሌግራፍ ኣብ ዝሃቦ ሓበሬታ ሃገሩን ስደተኛታት ውሕስቲ መዕቆቢት ክትከውን ምዃና ገሊጹ ጸሓፊ ቤት ጽሕፈት ውሽጣዊ ጉዳያት ብሪጣንያ ፕሪቲ ፓተል መብዛሕትኦም ካብቶም ብዘይሕጋዊ መንገዲ በተን ዘይሕጋዊ ወንጀላውን መካይን ጽዕነትን ናብታ ሃገር ዝኣተወ ሓተት ዕቑባ ናብ ሩዋንዳ ክግዕዙ ከም ዝተወሰነ ትዛረብ በመሰረት ሓበሬታ ሰበስልጣን ብሪጣንያ እቶም ኣብዚ መደብ ቀዳምነት ዝወሃቦም መንእስያት ኮይኖም እቶም ሰበስልጣን ስድራ ቤታት ንኸይመቓቐሉን ይጽዕሩ ከም ዘለዉ ይረድኡ ኣብቲ ብዓርቢ ዝወዓለ መስርሕ ላዕለዋይ ቤት ፍርዲ ጀስቲስ ስዊፊት ከም ዝበሎ ጸሓፊት ውሽጣዊ ጉዳያት እቲ ሃገር ፖሊስ ምርግጋጽ ንዋታዊ ህዝባዊ ረብሓ ብምባል ክትገልጹ ኪኢላያ ሓተት ዕቑባ ኣብ ሩዋንዳ ሕማቕ ኣተሓዛ ክግበረሎም ከም ዝኽእል ዘረጋግጽ ዝኾነ ምርጫ ከም ዘየለን ኣብ ግምት ከም ዘይኣተወን ድማ ገሊጹ